Bonjour tout le monde, je m'appelle Kibi, aujourd'hui la classe, la français, la famille. ሰላም ፎን ፋሚሊ፣ ሎማዓንቲ ለለ ብፈረንሰኛ ቤተሰብና፣ ቤተሰብ ኣባላትና እንታይ ይበሃሉ? ኣቦ እንታይ ይበሃል? ሓፍቲ፣ ሓው፣ ኣዶኻ እንታይ ትበሃል ብፈረንሰኛ? ሎማዓንቲ ክንርኢ ኢና። La frère, la mère, la sœur, la frère፣ እዚኦም ብምልኦም ብሓደ ክንሪኦም ኢና ማለት እዩ። So la famille, la famille ወይ the family ማለት እዩ። ቤተሰብና እንታይ ይበሃሉ ብፈረንሰኛ ክንርኢ ኢና። So ፎን ፋሚሊ፣ ከምዚ ዝተለመደ እስካዕ መጨረሻ ፅንሒኹም ቢሮና ደብተር ለይትረስዕ ኢኹም ፎን ፋሚሊ። So let's get started. ወይ ፎን ፋሚሊ፣ so ኣብ ናይ ዝሓለፈ እንታይ ሪኢና ነርና? ኣብ ናይ ፈረንሳይኛ ትምህርትና ብዛዕባ la salutation ሪኢና ነርና። Salutation ማለት ሰላምታ እዮም ወደ። So bonjour, bonne nuit, bonsoir, bienvenue ልብሉ እዚኣቶም ብምልኦም ኣብ ናይ ዝሓለፈ ለሰንና ሪኢና ነርና ኢና። Les numéros ሪኢና ነርና። Les numéros ማለት the numbers፣ ቁፅርታት ብፈረንሰኛ ሪኢና ነርና። ካሊእ ብተወሳኺ accent marks and cedilla ልብሎ ሪኢና ነርና ኢና። ኣብ ፈረንሰኛ ሕድሕድ ማርክታት፣ ሕድሕድ ምልክታት ዓብዪ ትርጉም እኒአዎም ኢልና ነርና ኢና። So ሎማዓንቲ ካሊእ ኣርእስቲ ብዛዕባ la famille ኢልና ክንርኢ፣ ፋሚሊ ማለት እዩ። ናይ ቤተሰብና ኣባላት ብፈረንሰኛ እንታይ ይበሃሉ? So ብመጀመርያ ግን ሓንቲ ነገር ከስታውሰኩም እዚኣ። ኣብ እንግሊዝ እንታይ እኒአና? Articles ዝበሃል እኒአና። Articles a፣ an እና the እዮም። The ትኾን ተሎ መብዛሕትኡ ግዜ the እዚ እንታይ ይበሃል ብእንግሊሽ? ያ፣ definite article ይበሃል። Definite article ማለት ለለ በቃ ብግልፂ ዝፍለጥ ነገር እንተኮይኑ the ልብልና ነት እዩ። ከዛ ፀሓይ ፍሉጥ እያ፣ ሓንቲ ፀሓይ እኒኣትና፣ the sun ይብል ኣለኹ ማለት እዩ። ኣብ ፈረንሰኛ the same thing እዩ፣ articles እኒኦና። እዚኦም a እና an ልማል እዮም፣ ክልቲኦም ማለት እዩ። A እና an ልማል እዩ። ኣብ ፈረንሰኛ ኩሉ ሕድሕድ ኣቕሓ፣ ሕድሕድ ነገር ፆታ እኒአዎ እዩ። So ፆትኡ ከዚ a እና an ልጅምር ኮይኑ እዚ ልወዲ ንጥቀመሉ አ ትንበብ እዚኣ። አ፣ አ። እዚኣ እንታይ ትንበብ? ኡ፣ ኡ። እዚኣ ልጓል ትኾን ተላ፣ ልጓል ኣንስተይቲ female ማለት እዩ። Female noun, female noun፣ ልጓል ኣንስተይቲ ስም እንተኮይኑ እንታይ ንጥቀም? ኡ ንጥቀም ኣለና። ወዲ ተባዕታይ አ ንጥቀም ኣለና ማለት እዩ። For masculine noun, for masculine noun እንታይ ንጥቀም ኣለና? አ ንጥቀም ኣለና። እዚ ለለ እንታይ እዩ? ደ እያ ትንበብ። ደ ማለት ለለ ልክልቲኡ፣ ልክልቲኡ ብሓደ ዝገልፀልና ነገር እንትኾን ተሎ ደ ንጥቀም ኣለና ማለት እዩ። Right? So ደ ቴለ plural እዩ። ኣዴና ኣቦይ ትብል ተለኹ ማለት እዩ። ነና ኣቦይ ብሓደ ትገልፆም ተለኹ እንታይ ይጥቀም ኣለኹ? ደ ይጥቀም ኣለኹ። ድሓር ምስ example ከርእየኩም እየ። ከዚ ክንሪኣ ዘለኹ እንታይ እያ? አ for masculine፣ ናወዲ፣ በቃ ንወዲ ዝገልፁ ኣቦ፣ ሓው፣ ወድኻ ምናምን እዚኦም ብምልኦም ዝገልፁና አ ልጅምሩ እየ ፅሒፈልኩም ዘለኹ። ብምቕፃል ኡ ልጅምሩ ኣደይ፣ ሓፍተይ ምናምን ለለዉ ብናይ ጓል ኣንስተይቲ ልጅምሩ ለለ ፅኒሕልና ክንሪኦም ኢና። ኣብኣ ተለኹ ግን ዘይረሳዕኽዋ ፈረንሰኛስ the ኸ እንታይ ይበሃል? እንድሕር a ና an አ ኡ ዝበሃሉ ኮይኖም the ኸ ብፈረንሰኛ እንታይ ይበሃል? So the ፆታ እኒአዎ ዝለ። ልወዲ ተኮይኑ፣ ልፍለጥ ፆታ ተኮይኑ፣ ልወዲ ተኮይኑ እንታይ ንብለና? Le ንብል ኣለና። ጓል ኣንስተይቲ ተኮይና la ይብሉ። Plural ተኮይኑ ክልቲኦም ንል እንታይ ይብለኹ? Les ይብለኹ ማለት እዩ። Le፣ la፣ les። እዚኦም ርእዮም the ልማል እዮም ኩሎም። The ልማል እዩ። Right? So the ልማል ኢና ንጥቀመሎም እዚኣ። Le፣ la፣ les። Le፣ la፣ les። Right? አ፣ ኡ፣ ደ። አ፣ ኡ፣ ደ። አ እንታይ ኢለኩም ነይሩ? For masculine noun፣ ናይ ወዲ ስም እንትኾን ተሎ አ for masculine noun፣ ኡ for feminine noun፣ ንጓል ኣንስተይቲ፣ ደ plural ይገልፅ ኣለኹ ማለት እዩ። So ከዚ ቀፂለ ክንሪኦ ደሊ እንታይ እዩ? For masculine፣ ንወዲ masculine። ከዚኣ ሪኦ a father ይብል ኣለኹ ማለት እዩ። A father፣ a father፣ the father ክልተ ኮይነ ከልፍለጥ ዓይነት ኣቦ ተኮይኑ እንታይ ይጥቀም ኣለኹ? እዚኣ ይጥቀም ኣለኹ ማለት እዩ። Les ይብል እሞ les pères ይብሎ። Right? Les pères። So ፖን ፋሚሊ፣ ቅድም ኢለ ከም ዝገለፅኩም ኣብዚ accent marks ተምህረኩም ተለኹ ረ ሃብ ምንታይ ትንበብ ኢለኩም ነይረ? ከም ኸ እያ ትንበብ መብዛሕትኡ ግዜ። ሓደ ሓደ ብ R ለንብዋ እኒኦ፣ ግን ኣብዚ standard pronunciation ትመፅእ ተለና ኸ እያ ትንበብ። So les pères እንተይኮንኩ ግን እንታይ ኢሉ ኣለኹ? ኡ père ወይ le père ይብል ኣለኹ ማለት እዩ። The father፣ አ père፣ አ père፣ አ père። ሪኣ ፖን ፋሚሊ እንታይ ኢኹም ትገብሩ? ኣብ ልዕሊያ ፀሓፍላ። Right? አ père ትብሉ ኣለኹም ማለት እዩ። እዋይ ስፉን ፋሚሊ፣ ኩሉ ሻዕ ምንባብ ክሕግዘና ተደሊኹም ኣብ ልዕሊኡ ፀሓፉሉ ብትግርኛ። እስካዕ ብደንቢ ጌርና ማስተር ንገብሮ። እዚኣ ኸ እንታይ ኢልና? ኣ ኢልና ኣፔር ኣሚን። ብደንቢ ዝተውዕልዋ እዛ ምልክት እዚኣ። እዛ ምልክት እዚኣ እንታይ እያ ትሕብረና መሲልኩም? ብደንቢ ጌርና ሕፅር ለለ ኣ ልብል ድምፂ ክህሉ እያ ትገብረና። ኣፔር፣ ኣፔር ትኾና ማለት እዩ። ኣፔር ማለት ለለ ፋዘር ማለት እዩ። ኣቦ ኣፔር ይኾን ኣሎ። እሺ፣ ፓፓ፣ ኣ ፓፓ ትብልታ ማለት እዩ። ኣ ፓፓ ዳድ ማለት እዩ። ፓፓ ወይ ዳድ ኢልማ ኣክሊ። ኣ ፓፓ ዳድ። ሶ ብራዘር ክትብሉ ተደሊኹም፣ ሓው ክትብሉ ተኾንኩም ከዚ ለ R ከም ኸ ኢኹም ተንብቦ ኢለኩም እዩ ፑን ፋሚሊ። ሶ እንታይ ኢና ኣለና እዚ? ኣ ፍኺኽ ይብለኹም ማለት እዩ። ኣ ፍኺኽ፣ ኣ ፍኺኽ። እስቲ ምሳይ ኣ ፍኺኽ፣ ኣ ፍኺኽ። ኣይትለኸ። ኣ ፍኺኽ፣ ኣ ፍኺኽ። እዋይ ሶ ኣ ፍኺኽ ተልና ብራዘር ማለት እዩ፣ ሓው ኢል ማለት ኣክሊ። ሶ ቀፂልና ማይ ብራዘር ምናምን ክንርኢ ኢና ንቕፅል። ሶ ኣ ኢንፊንት፣ ኣ ኢንፊንት፣ ኣ ኢንፊንት፣ ኣ ኢንፊንት፣ ኣ ኢንፊንት። እዋይ ኣ ኢንፊንት ማለት እንታይ ኢልና ኔና? ቻይልድ ማለት እዩ። ወዲ ኮይኑ ህፃን ዝኾነ ቆልዓ እንታይ ንብል? ኣ ኢንፊንት ንብለና ማለት እዩ። ኢንፊንት። እዋይ ኣ ፊል፣ ኣ ፊል፣ ኣ ፊል፣ ኣ ፊል። እዋይ ኣ ፊል ለለ ሰን፣ ሰን። ጓል ተኾይና እንታይ እያ ትበሃል? ዳውተር ትበሃል ወደ ብእንግሊሽ ዳውተር። ሶ ወደይ ኢልማ ኣክል ኣ ፊዮ ንብለና ማለት እዩ። እዋይ ሶ ግራንድፋዘር ብትግርኛ እንታይ ይበሃል? ኣባሓጎ፣ ግራንድፋዘር። ሶ ግራንድፋዘር ብፈረንሰኛ እንታይ ይበሃል? ኣ ግራንፔር፣ ኣ ግራንፔር። ግራንድ ስል ግራንድ ማለት ዓብዪ ማለት እዩ። ሶ ኣ ግራንፔር። ኣ ግራንፔር። ኣ ግራንፔር። ኣ ግራንፔር። ኣይስማዓለይ። ኣ ግራንፔር። ኣ ግራንፔር። ኣ ግራንፔር። ኣ ግራንፔር። ኣወይ ሶ ኣ ግራንፔር ተልኩም ግራንድፋዘር ማለት እዩ። ኣ ግራንድፋዘር። ሶ እቲ ግራንድፋዘር ክትብሉ ተኾንኩም ግን ላ ግራንፔር ትብለኹም ማለት እዩ። ኣሚን ለ ግራንፔር ትብለኹም፣ ለ ግራንፔር። Right? So you get ኣ ኣንክል። ኣ ኣንክል። ኣ ኣንክል። ኣ ኣንክል። Right, ናይ ኣንክል ማለት እዩ። ኣንክል እንታይ ይበሃል ብእንግሊሽ? ኣንክል። ያ፣ ኣንክል ኣኮ ማለት እዩ። ኣንክል። ናይ ኣንክል ቴና ኣ ኣንክል ንብለና ማለት እዩ። ኣዋይ ሶ ኣ ከዝን። ኣ ከዝን። ኣ ከዝን። ኣ ከዝን። ካዝን ማለት እዩ። ኣዋይ ኣ ማኺ። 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 ኤ ሃስበንድ ማለት እዩ። ሓንቲ ሰበይቲ ሰብኣይ ክትብል ትኾና ሜኽ ትብለላ ማለት እዩ። ኣ ሜኽ ትብለላ፣ ሜኽ ሃስበንድ። ዋይ ሶ ማኺ። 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 ማኺዬ። ማኺዬ። ወይ ማኺ፣ ማኺ። ማኺ። እዚኣ ማኺዬ ትኾይና ልጓል ትኾንላ እዚኣ ርእይዋ። ማኺ፣ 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 ማኺዬ። ማኺ፣ ማኺዬ። ሶ ማኺ ተልና እንታይ ማለት እዩ? ሜሪድ ማለት እዩ። ሓዳር ለለዉ ሰብ፣ ተመርዒ ሰብ እንታይ ንብለና? ማኺ ንብለና። ሶ ፖም ፋሚሊ ከዚ ብሓደ ንድገምን እሞ ካብኡ ቀፂልና ብኡ ልጅምሩ ለለ ክንርኢ ኢና ብሓደ ማለት እዩ። ብኡ ልጅምሩ ፎም ፌሚኒን ማለት እዩ። ኣዶኻ፣ ሓፍትኻ ምናምን እዚኦም ለለ ብደንቢ ጌርና ክንሪኦም ኢና። ሶ ፖም ፋሚሊ ንቐፅል። ኦልራይት። ኣዋይ ሶ ኣ ፔር። ኣ ፔር። ኣ ፔር። ኣ ፔር። ኣ ፓፓ። ኣ ፓፓ። ኣ ፓፓ። ኣ ፓፓ። ኣ ፍኺኽ። ኣ ፍኺኽ። ኣ ፍኺኽ። ኣ ፍኺኽ። ኣ ፍኺኽ። ኣ ፍኺኽ። ኣ ኢንፊንት። ኣ ኢንፊንት። ኣ ኢንፊንት። ኣ ኢንፊንት። ኣ ፊል። ኣ ፊል። ኣ ፊል። ኣ ፊል። ኣ ግራንፔር። ኣ ግራንፔር። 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 ኣ ግራንፔር። ኣ ግራንፔር። ኣ ኣንክል። ኣ ኣንክል። ኣ ከዝን። ኣ ከዝን። ኣ ከዝን። ኣ ከዝን። ኣ ማኺ። ኣ ማኺ። ኣ ማኺድ። ኣ ማኺ። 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 ማኺዬ። ማኺዬ። ማኺ። ማኺ። ማኺዬ። መኺ። እዋይ፣ ስፑን ፋሚሊ ብምቕፃል ኡ ብሉ ጅምሩ ለለ ቀፂልና ክንሪኣ ማለት እዩ። እዋይ ፑን ፋሚሊ፣ ሶ እንታይ ኢለኩም ነይረ? ኣ ኡን። እዚኣ መያ ትንበብ ኡን፣ እሰሉ ኡን፣ ኡን። ወይ እዚኣ ሪዋ ኡን። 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 ሶ ኣ ተይልና ፎር ማስኩሊን ኢና ወደ ኣፕ ኺልና ኢና፣ ኣፍ ኺልና ኢና ወደ። ኸዚ ልልታ ኢና ትልና ኡን። ኡን። ሶ ኡን ሜር። ኡን ሜር። ኡን ሜር። ኡን ሜር። ኡን ሜር። ኡን ሜር። ሶ ኡን ሜር ማለት ማዘር ማለት እዩ። ሜር እንታይ ኢልና ኔና? ሜር ማለት ማዘር እዩ። ሶ ማይ ማዘር ክልተ ኮይነ ግን እንታይ ኣለኹ? ኸዚ ካሊእ እኒአ ወይ ማሜኽ ይብለኹ ማለት እዩ። ማ ሜኽ ይብለኹ። ማሜኽ ተለ እንታይ ማለት እዩ? ማይ ማዘር ማለት እዩ። ናይ ኣደይ ናይ የነይ ክህሉ ይብለኹ ማለት እዩ። ሞ ተለ ግን እንታይ ይብለኹ? ሞ ለለ ልወዲ ስለ ዝኾነ ሞ ፔኽ ይብለኹ። እዚ ሞ ፔኽ ማይ ፋዘር ይብለኹ። ሶ ኣ ሜር። ኣ ሜር። ኣ ሜር። ኣ ሜር። ኤ ማዘር። ኤ ማዘር። ሶ ሜር። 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 ማይ ማዘር ማለት እዩ። ዤም ማ ሜር ተለ ኸስቲያ ማለት እዩ። I love my mother። ኣደይ ብጣዕሚ ይፈትያ ማለት እዩ። ዤም፣ I mean፣ ያ፣ ዤም ማ ሜር። ዤም ማ ሜር ተለ I love my mother። ሶ ኡ ሜር ተለ ማዘር ማለት እዩ። ኤ ማዘር። ሶ ዘ ማዘር ክልተ ኮይነ እንታይ ይጥቀም ኣለኹ? ላ ሜር ይብለኹ ማለት እዩ። ላ ትፍለጥ ኣደ ተኮይና ማለት እዩ። ላ ሜር ዘ ማዘር ይኹን። ዘ ማዘር። ራይት? ሶ እዚ ዝፍለጥ ነገር ትኾን ተሎ። ሶ ኡን ማማ። ኡን ማማ። ኡን ማማ። ኡን ማማ። ኡን ማማ ማለት እማ ማለት እዩ። ልናኻ እንትን ኣቕርብ ኢልካ ትፅዋዕ ተለኻ ማማ። ራይት? ኡን ማማ። Répétez avec moi። Répétez avec moi ማለት፣ avec ማለት with me ማለት እዩ። ራይት? Avec ማለት with ማለት እዩ። With። Avec moi ተለካ with me። ራይት? ሶ répétez avec moi ተለካ repeat with me ማለት እዩ። ወይ repeat after me። ራይት? ሶ répétez avec moi። Une maman። Une maman። Une maman። Une maman። ራይት? እማ ማለት እዩ። ማዘር። Une sœur። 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 ያ ሲስተር ማለት እዩ። ሲስተር። ማይ ሲስተር ክልተ ኮይነ ግን ሓፍተይ ክልተ ኮይነ እንታይ ይጥቀም ኣለኹ? ማ እየ ዝጥቀም ኣለኹ እዚኣ። ራይት? ማ ኢለ እንታይ ኣለኹ? Ma sœur ይብለኹ ማለት እዩ። Ma sœur። Ma sœur ተለ ማይ ሲስተር ይብለኹ። ሶ ማይ ብራዘር ክልተ ኮይነ ግን እንታይ ኣለኹ? Mon frère ይብለኹ ማለት እዩ። Mon frère እዚኣ ትጥቀም ኣለኹ። ራይት? ሶ ኡን ኢና እዚኣ እንታይ ኢለካ ነይረ? ኡን እያ ትንበብ ኢለካ። እዚኣ ኡን፣ እዚኣ ኣን እያ ትንበብ። ራይት? Une infant። Une infant። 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 ሶ une infant። Une infant። Une infant። Une infant። Répétez። Une infant። Une infant። እዋይ፣ ቻይልድ ማለት እዩ ቆልዓ። ግን ኦንሊ ገርል ብቻ ትኾን ተላ፣ ጓል ብቻ ትኾን ተላ ማለት እዩ። እዋይ፣ une fille። Une fille። Une። Une። Une fille። Une fille። A daughter። A daughter ወይ ዳውተር ወደ ንብል። So daughter, it means like daughter. So a daughter, une fille። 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 So ጓልኻ ኮይና ሲ ጓል ትኾን ተላ ማለት እዩ። ጓልኻ ኮይና ጓል ትኾን ተላ une fille ንብለና ማለት እዩ። So une grand-maman። Une grand-maman። Une grand-maman። Une grand-maman። Grand። Grand። Maman። Maman። ወይ grand-mère ለንብልና ኣክቹዋሊ ኣብዚኣ ፃሓፍ ኮ ምስለኒ grand-mère ተለኸ እዚኣ grand ኢልካ mère ተእቲኻ ግራንድማዘር ማለት እዩ። Grand-mère። Grand-mère ተልካ ግራንድማዘር። Grand-mère። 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 Grandmother። Une grand ኣብዚኣ une grand-mère። እዚኣ ግን grand-maman ኢላ ነይሩ። ሓንቲ ዘለ ነይሩ። So une grand-mère ወይ une grand-maman ተለ ግራንድማዘር ማለት እዩ። ልንኻስ እንኣ ማለት እዩ። ለዲኻ ኣዲኣ grand-mère ወይ grand-maman። እዋይ ፑን ፋሚሊ። So une tante። Une tante ማለት an aunt ማለት እዩ። Aunt። So aunt፣ aunt። So une tante እያ ትንበብ። Une tante። Une tante. Une tante. Une tante. So ብእንግሊሽ ኣንት ማለት እንታይ ማለት እዩ? ሓፍትና። ኣንት እንታይ ማለት እዩ? ሓፍትና። ሓፍትናኻ ኣንት ትበሃላ ማለት እዩ። ሓፍትነይ ክትብል ተኾንካ ኣንት ትብለኻ ማለት እዩ። Une tante ብፈረንሰኛ ለ une tante ይበሃል። Une cousine ኸ? Une cousine. Une cousine. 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 Une cousine. Une cousine. So cousin ማለት እንታይ ማለት እዩ? Cousin. ሓፍትናኻስ ወዲ ሓፍትናኻ፣ ጓል ሓፍትናኻ። ያ፣ ከዚኣ cousin ትኾን ተሎ ጓል ሓፍትናኻ፣ ጓል ሓፍትናኻ cousin ማለት እዩ። So cousin ክልተ ገሊፅና ኢና። ወዲ ሓፍትናኻ cousin፣ cousin። ጓል ሓፍትናኻ። ያ፣ ጓል ሓፍትናኻ ትኾን ተላ cousin፣ cousin ኣለና ማለት እዩ፣ ጓል ሓፍትናኻ። So une épouse, une épouse. Une épouse. Une épouse. Une épouse. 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 So une épouse. Une épouse. Une épouse. Une épouse. Une épouse. Une épouse. Une Une épouse. Épouse. So épouse. Épouse. Une épouse. Une épouse. Épouse, so a wife ትኾንላ፣ ሰበይቲ ክትብል ተኾንካ mon épouse ትብለኻ ማለት እዩ። Mon, ma épouse ትብለኻ። Ma épouse. Ma épouse. Ma, I mean, ma ብቻ እዚኣ ማለት እዩ። Ma, ma ኢልካ እዚኣ épouse። Ma épouse ተልካ ሰበይቲ ማለት እዩ። My wife. My እዚኣ ኩሉ ሻዕ my ስለ ዝኾነት ma épouse ተልካ my wife ትብለኻ ማለት እዩ። Alright, so እዚኣ እንታይ ትንበብ? Célibataire. Célibataire. Célibataire, répétez. Répétez avec moi. Célibataire. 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 Célibataire ማለት ለለ ሲንግል ማለት እዩ። ወይ ወንደላጤ ወይ ቦይኑ ነብር ወደኒዮ ፍቅረኛ ሓዳር ለይብሉ ሰብ ትኾን ተሎ ሲንግል ንብልና። Célibataire ይበሃል። Célibataire ሓዳር ለይብሉ። ከዚ ኣነ ሓዳር የብለይ ወይ በይነ እየ እንትን ግዛዕ ትብል ተኾንካ እንታይ ትብል? በይነ እየ ልነብር ምናምን ትብል ተኾንካ je suis célibataire። ኩሉ ሻዕ ረይ ፖም ፋሚሊ ኣብዚኣ ሪባ። Je ማለት I ማለት እዩ። Je. So je suis ተልካ I am. So je suis célibataire ተለ I am single ኣለኹ። I am single. Je suis célibataire. Célibataire. So je suis célibataire ተለ እንታይ ማለት እዩ? ፖም ፋሚሊ ሬዋ። So je suis célibataire ተለ I am single ኣለኹ። Célibataire ማለት ባሕተላይ ማለት እዩ ብትግርኛ። ወደ ባሕተላይ በይኑ ነብር ወንደላጤ ነገር ትኾን ተሎ እንታይ ይኾን ኣሎ? Je suis célibataire. Je suis célibataire. So je suis marié ተለ ኸ፣ je suis marié ተለ፣ je suis marié ተለ I am married ማለት እዩ። ኣነ ሓዳር እኒአኒ ማለት እዩ። Je suis marié. So je suis célibataire ለና ንቕፅል ኣለና። So ፖም ፋሚሊ ሃመይ ጌርና ኸ ፕሉራል ንገብሮ? መጀመርያ እዚኣ ንድገማ እሞ ቀፂልና ለለ ሃመይ ጌርና de ተጠቒምና ሰንተንስ ንሰርሕ ንኽእል ከርእየኩም እዩ። Répétez avec moi. Répétez. ድገም የለካ ኣለኹ። Right after me. So un mari. Un mari. Un mari. Un mari. Une maman. Une maman. Une maman. Une maman. Une sœur. Une sœur. Une sœur. Une sœur. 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 Une infant. Une infant. Une infant. Une infant. Une infant. Une infant. Une fille. Une fille. Une fille. Une fille. Une fille. Une fille. Une grand-maman. Une grand-maman. Une grand-mère. Une grand-mère. Une tante. Une tante. Une tante. Une tante. Alright. Une cousine. Une cousine. Une épouse. Une épouse. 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 Une épouse. Une épouse. Une épouse. Une épouse. Célibataire. Célibataire. Vous êtes célibataire, monsieur? Vous, vous ማለት እዩ ማለት እዩ። Vous êtes célibataire ተለካ are you single የለካ ኣለኹ። Vous êtes célibataire? Yes እንታይ ትበሃል ነይራ ፖንት ፋሚሊ? Mot clé ልብል ኣምሂረኩም ነይረ። ኸዚ ልምልስ ኢልኩም ዝና ፈረንሰኛ ርእይዎ። ብጣዕሚ ቀሊል እዩ። ፈረንሰኛ ማለት ብጣዕሚ ተፈታዊ ቋንቋ እዩ። ብቐሊሉ በቃ ትለምዶ እዩ። ቀሊል እዩ። Right? So ኸዚ oui ክትብል ተኾንካ yes ኢኻ ትብለኻ። Right? Oui, non ተልካ no። So vous êtes célibataire ኢለካ ኣለኹ። Are you single ኢለካ ኣለኹ። Vous êtes célibataire ተለካ oui ትብለኻ ማለት እዩ። እንድሕር ለይኮንካ non። Je suis marié ትብለኻ። Oui, non ኢልካ je suis marié ትብለኻ። No, ኣነ ሓዳር እኒኒ ኢኻ ትብለኻ። ስላይ ጠይቐኒ። Vous êtes célibataire ኢለኒ። Vous êtes célibataire? Oui, non, non, je suis marié. Je suis marié. እዋ ፖም ፋሚሊ so de ተጠቒምና ሃመይ ጌርና ለለ ma mère እና père la parent ማለት እዩ። La parent ኣቦና ኖታ እንታይ ድዮም በሃሉ? Parents። So ብፈረንስኛ la parent። So እዛ R ላ ከቀይርና parent ንብሎም ኣለና። So ሳትኒ ኤግዛምፕል ክንሪና ፖም ፋሚሊ። ኸዚ ለላ ማንም ከይትኸዱ። እዋ ፖም ፋሚሊ so ብምቕፃል ኸዚ እንታይ እዩ? Un ሪና ነርና፣ une ሪና ኢና። ኸዚ ለለ ና de ኣጠቓቕማ ክንሪና። So de ማለት ሲ ና masculin ና féminin plural ኢና ኢልና። ወረ so plural ማለት ኣብ እንግሊሽ ኢና ንሓውስ S ኢና ንውስኸላ። ኣብ ፍሬንች ለ S ለ ኢና ንውስኸላ። እዛ a ና u ነበረት፣ እዛ e ና an ነበረት። ኸዚ መብዛሕትኡ ግዜ ኣብ እንግሊሽ e ና an ንጥቀም። A ትኾን ተሎ ንምንታይ እዩ? መብዛሕትኡ ግዜ consonant ትኾን ተሎ እዩ። U ትኾን ተሎ vowel ኢና ንጥቀም። ይኾነ ድዩ? So ኣብ ፍሬንች ሃም ዘለልኩም a ትኾን ተሎ masculin እያ፣ u ትኾን ተሎ féminin እዩ። De ለለ plural እዩ፣ ናብ ብዙሓት ትገልፅ ዘለና እዩ። Sorry, deux parents, deux parents ኢኹም ኢለን ኢኹም parents። So deux parents ማለት parents ማለት እዩ። ኣቦና እኖ እንታይ ይበሃሉ? Deux parents ይበሃሉ። Deux parents። So plural ክልተ ዝኾኑ ፆታ ትገልፀልና ተሎ de ኢና ንጥቀም። ኩሉ ሻዕ ልክዕ ሃም እንግሊሽ ለ S ኢና ንውስኸላ ኣለና ማለት እዩ። እዋይ deux frères, deux frères። Deux frères. ኣብ ኸዚ መብዛሕትኡ ግዜ ኣብ ተለኹ ለከ ስታሰኩም ፖም ፋሚሊ ረይ ኣብ መጨረሻ consonant ትኾን ተሎ ኣይንበይ። So ኸዚ እንታይ ኢሉ ኣለኹ? Deux frères ኢሉ ኣለኹ። ኣብ ኣፀሓሕፋ ሃምዚ ገይረ ይፅሕፎ ኣለኹ፣ ግን ኣብ ኣናባብባ ግን S ዝበሃል ነገር የለይ። So deux frères። Deux frères. Deux frères። Deux frères. Deux frères። Deux frères. እዋይ so deux frères ማለት brothers ማለት እዩ። Brothers ኣሕዋት ማለት እዩ። Deux frères, deux frères, deux frères እዚኣ ኸዚ S ይንበብ ኣለኹ። So deux frères et እዚኣ et እያ ትንበብ። Et ማለት ለለ and ማለት እዩ። And ማለት እዩ et። So deux frères et sœurs። Deux frères et sœurs. Deux frères et sœurs። Deux frères et sœurs. Deux frères et sœurs። Deux frères et sœurs. Très bien, très bien, monsieur. So deux frères et sœurs ተይለ እንታይ ማለት እዩ? Brothers and sisters. Brothers and sisters ኣሕዋቲ፣ ኣሕዋቲ ኢና ንብሎም ጠቕላላ እዚኦም ኣሕዋት ሓፍቲ እንትን እዮም ለይቃ ኣሕዋት ማለት እዩ። Brothers and sisters ልማላ ኣክሊ deux frères et sœurs። Deux frères et sœurs. Brothers and sisters ማለት እዩ። Deux grands-parents። Deux grands-parents. Deux Deux grands grands parents. Parents. Yeah, parent. So grandparents ማለት እዩ። Grandparents። So ዓንቱ እንታይ ኢልና ነርና? Grand-père ኢልና ነርና፣ grand-mère ኢልና ሞ ዶ ነርና። እዚኦም ክልቲኦም grandfather ካብ ሓደ ትኾን ተሎ ግን እዞም ኣቦሓጎታት ካብ ሓደ ትኾን ተሎ እንታይ ንብሎም ኣለና? Grandparents። Yeah, individual ይኹን ናይ ወዲ ወይ ጓል ይኹን ናይ ፀውዒና ኢና ሓደ ትኾን ተሎ grandparents። Deux sœurs። Deux sœurs. So ኣስተውዕል ርአ መጨረሻ consonant ትኾን ተሎ ኣይንበብ ኢለካ፣ silent እዩ። So silent ኮይኑ እንታይ ንገብርና? Deux sœurs። Deux sœurs. Deux sœurs። Deux sœurs. Deux sœurs። Deux sœurs. So sisters, sisters ይኾን ለ deux sœurs sisters። So ፖም ፋሚሊ ኸዚ ብምቕፃል ኤግዛምፕል ከርእየኩም እየ። So ሰሓፍተይ እያ እሱ ሓወተይ እዩ ምናምን ኢልና ሲ ብሃመይ ጌርና ለ ኤግዛምፕል ንሰርሕ ንኽእል። ግን እዚኣ ንድገማ ሳ ሓንቲ ሻዕ ክቢት ኣቢኹምዋ። Un, deux, trois. Deux parents. Deux parents. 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 Parents ይኾን deux parents። Deux parents. Deux parents። Deux parents. Deux frères። Deux frères. Deux frères። Deux frères. Deux frères et sœurs። Deux frères et sœurs. Deux frères et sœurs። Deux frères et sœurs. Très bien. Deux grands-parents. Deux grands-parents. Deux sœurs. Deux sœurs. Très bien. So ፖም ፋሚሊ ለኸዚ ብምቕፃል ኤግዛምፕል ና ክንርኢ ኣብነት ክንርኢ ኢና ማለት እዩ። ወይ ፖም ፋሚሊ ንእሽተን ኤግዛምፕል ንርአ። J'ai ማለት እንታይ ኢለኩም ነይረ? ኣነ ማለት እዩ። So j'ai une sœur. J'ai une sœur. J'ai une sœur ተይለ እንታይ ማለት እዩ? I have a sister. ኣነ ሓፍቲ እኒኣትኒ እያ። Sœur እንታይ ኢለኩም ነይረ? Sister። So j'ai une sœur ተይለ I have a sister. Elle et trois uncles. Elle et trois uncles. Elle et trois uncles. She has three uncles. She has three uncles. ኣንክል እንታይ ኢለኩም ነይረ ፖም ፋሚሊ? ኣንክል ኣኮ ኢለኩም ነይረ። So elle ማለት ለለ she ማለት እዩ። Il, elle፣ እዚኣ elle ተኮይና እንታይ እያ? Elle ተኮይና she ማለት እዩ። እዚኣ ለለ il ትኾንና ማለት እዩ ፖም ፋሚሊ ትሬላይ። So il, elle, elle est trois። Trois እንታይ ማለት እዩ? Un፣ ርይ፣ un ሓደ ማለት እዩ። Deux ክልተ፣ trois ሰለስተ። So ሰለስተ እንታይ እኒአዋ? ኣኮታት እኒአዋ ማለት እዩ። እዚኣ ርይ ሕቶ ኢና ጌርና ነርና። As-tu un mari? As-tu ማለት እንታይ ኢለኩም ነይረ ዝሓለፈ ክላስና? Tu። ዋ ፖም ፋሚሊ፣ tu እንታይ ኢለኩም ነይረ? ያ tu ማለት እዚኣ ርኢዋ፣ tu ማለት you ማለት ኢለኩም ነይረ። እዚኣ tu ቴላሲ you ማለት እያ። You ልመን ግን ልዝንፈልጦ ለለ። እዚኣ ለ እንታይ ኢለኩም ነይረ? Vous፣ vous፣ ያ vous ለ you ማለት እዩ። ግን እዚ ለይትፈልጦ ሰብ ብጣዕሚ በቃ ካብ ብዕድመ ወይ ብልፅ ለለ ሰብ ትኾን ተሎ እንታይ ንብልና? Vous ንጥቀምና። Tu ንፈልጦም ንቐርቦም ሰባት ትኾን ተሎ tu ንጥቀም ኣለና። ክልቲኦም ግን you ማለት እዩ። ዋይ እዚ ኢንፎርማሊ፣ እዚ ፎርማሊ፣ እዚ ፖላይት እዩ ማለት እዩ። So ፖም ፋሚሊ እንታይ ኢለኩም እኒኹ? As-tu፣ as-tu፣ tu ማለት you ማለት እዩ። Vous ለ you ማለት እዩ። So as-tu un mari፣ as-tu un mari ተልና እንታይ ማለት እዩ? Do you have a husband? Do you have a husband? ሰብኣይ እኒአኪ ድዩ? Right? So as-tu un mari ተለ፣ as-tu un mari፣ do you have a husband? ሰብኣይ እኒአኪ ድዩ? So as-tu une ተለ ከዚኣ ርእይዋ፣ e ይውስኸላ ኣለኹ። እዚኣ ሓንቲ ብቻ ስለ ዝኾነት ልወድያ፣ ልጓል ትኾን ተላ እዚኣ e ይውስኸላ እሞ as-tu épouse ተለ እንታይ ማለት እዩ? As-tu épouse፣ ሰበይቲ እኒኣትካ ድያ? Right? ሰበይቲ እኒኣትካ ድያ? So as-tu épouse፣ ሰበይቲ እኒኣትካ ድያ? So ፖም ፋሚሊ እዚኣቶም ኣውንታ እዮም። J'ai une sœur ኢለ እኒኹ፣ I have a sister። I don't have a sister ክልተ ኮይነ እንታይ ንጥቀም? ሓፍቲ የብለይ፣ ሓው የብለይ፣ ካልኦት የብለይ እንድሕር ክብል ኮይነ ኔጌቲቭ ይወደሱ። So ኔጌቲቭ ፎርም ከመይ ጌርና ንጥቀም? እዚኣ ብደንቢ ጌርና ንሪኣ ኢና። Alright, so j'ai une sœur. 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 ያ so እዚኣ ኢለካ ነይረ፣ እዚኣ elle እያ። So elle ማለት she ማለት እዩ። Elle est trois uncles. Elle est trois uncles. Elle est trois uncles. Elle est trois uncles. Répétez, vous répétez. Elle est trois uncles. Ah ouais, elle est trois uncles. Elle est trois uncles. As-tu un mari? As-tu un mari? As-tu un mari? As-tu un mari? As-tu une épouse? As-tu une épouse? Right, so ከዚ la négation ኢና ክንርኢ። La négation ማለት ኔጌቲቭ ፎርምስ። So እንትን የብለይ፣ ሓፍቲ የብለይ፣ ሓው የብለይ፣ ወይ ካልኦት ሃምዚ የብለይ፣ ሃምዚ ይኾንኩ ልምባል ኔጌቲቭ no ኢና ወደ ንጥቀም። ኣብ ከዚ don't እንዲና ንጥቀም፣ do not። ኣብ ፍሬንች ከመይ ጌርና ንጥቀሞ? So ፎርሙላ እኒኣ፣ ካብኡ ሳብ ብምቕፃል ከርእየኩም እየ ማለት እዩ። ፖም ፋሚሊ፣ so ከዚ ብምቕፃል négation tion። መብዛሕትኡ ግዜ ኣብዚኣ ኣብ እንግሊሽ ሰዓት ትንበብ እዚኣ ሽን እያ፣ ኣብ ፍሬንች ለ sion እያ ትንበብ። So négation ማለት ኔጌቲቭ ማለት እዩ። ኔጌቲቭ ማለት ኣለኒ ለልኩ ነይረስ የብለይ ትብል ተለኹ፣ ሃምዚ እየ ለልኩ ነይረሲ ሃምዚ ይኾንኩ፣ ሃምዚ ይኽእል እየ ለልኩ ነይረስ ኣይኽእል ትብል ተለኹ እዚ négation ይበሃል። ዋይ so ቅድሚ እዚ ምፍላጥና ግን ሲ ፖም ፋሚሊ ኣብና ዝሓለፈ ዕለት ተማሂርና ነይርና ወደ ሳብጀክት። ሳብጀክት ዝበሃሉ ሳብጀክት እዮም። እዞም ሳብጀክት ዝበሃሉ ኣነ፣ እስኻ፣ እስኺ፣ እሱ ልብሉ ወደ እኒው። So I, you, he, she እዚኦም ለለው፣ it, they ለለው እዚኦም ብምሎም ሲ ፈረንሰኛ እንታይ ይበሃሉ? So ኣነ ክብል ተኮይነ je እየ ዝብል ኣለኹ፣ je። እስኻ ክብል ተኮይነ እንታይ ይብል ኣለኹ? Tu ይብል ኣለኹ። ዝፈልጦ ሰብ ትኾን ተሎ tu። ዘይፈልጦ ፖላይት ክጥቀም ተኮይነ፣ ዝዓብዩ ሰብ ተኮይኑ vous ይጥቀም ኣለኹ ማለት እዩ። So እሱ ክብል ተኮይነ እንታይ ይብል ኣለኹ? Il ይጥቀም ኣለኹ። I L፣ il። እሳ ክብል ተኮይነ ለ elle እየ ዝጥቀም ኣለኹ። E L L E ማለት እዩ። Right, so ኣብ ንግግር ብቻ ንጥቀመሉ ኣሕና ልማል ተደልየ on እየ ዝጥቀም ኣለኹ፣ on። ያው መብዛሕትኡ ግዜ ኣብ ፅሑፍ ኣብ ንግግርና ብደንቢ ፎርማል ዝኾነ ነገር ትኾን ተሎ እንታይ ኢና ንጥቀም ኣለና? Nous ኢና ንጥቀም ኣለና። Nous፣ N O U S፣ nous እያ ትንበብ። መብዛሕትኡ ግዜ እዛ መጨረሻ ኮንሶናንት ትኾን ተሎ ፖም ፋሚሊ ኣይንበብ እዩ። So nous, we ማለት እዩ ኣንሕና። So መብዛሕትኡ ግዜ ፕሉራል ትገብሮም ተለና he እሱ ኢለ ነይረ ወደ I L ነይራ፣ S ይውስኸላ ኣለኹ። ኣናባብባ ግን ከዚ ላይ ኣይትቕየር እዩ። ምክንያቱ እንታይ ኢለኩም ነይረ? So ኣብ መጨረሻ ኮንሶናንት ውስኽ ተሎ ኣይንበብ እዩ። So ኢል ኢል ንበብ ዝለ። እሳ ኤል ኢል እያ ነይሮ ዶ? ኸዚ ለ ኤስ ተወሲኸሉ ኤል ኢል ንበብ። ምንም ዝፈላለ ነገር የብሉ። So ፖም ፋሚሊ እዚኣቶም እዩ ዘይ፣ ዘይ ይኾኑ ንኽልቲኦም። እዚኣ ኢል እያ፣ ELS ኢል እያ ትንበብ። ዘይ ልማል እዩ። ልመኒ ግን እዚ ለወዳት ትኾን ተሎ ማለት እዩ። ማስኩሊን ትኾን ተሎ። ፌሚኒን ትኾን ተላ ኤል እያ ትኾን ተላ። ኤን እያ ንጥቀም ኣለና ማለት እዩ። So ፖም ፋሚሊ እዚኦም እንታይ እዮም? ሳብጀክት እዮም። ካብኡ ግን ሲ ዓበይቲ ቨርብታት እኒኦ ኣብ ፈረንሰኛ ግዴታ ክንፈልጦም ዝግበና ሰለስተ ዓበይቲ ቨርብታት እኒኦ። ዝና መጀመርያ avoir እዩ። Avoir ማለት ለለ verb to have ማለት እዩ። ኣለኒ፣ ሃም ዘለኒ፣ ሓው ኣለኒ፣ ሓፍቲ ኣለትኒ፣ እስክሪብቶ ኣለኒ፣ መፅሓፍ እኒአኒ ክልቲ ኮይነ ሲ avoir እየ ዝጥቀም ኣለኹ። ኸዚ ርእዩ፣ j'ai ይብለኹ ማለት እዩ። J'ai። Tu as ይጥቀም ኣለኹ። Tu፣ TU ኢለ ሲ ካብኡ AS። So tu as ይጥቀም ኣለኹ። Elle a ይጥቀም ኣለኹ ማለት እዩ። The same thing። ካብኡ vous ኢለ ለለ እንታይ ይጥቀም ኣለኹ? Vous ወይ መጀመርያ he ልማት ተደልየ il ኢለ a፣ A ብቻ ይጥቀም ኣለኹ። Il a ይብለኹ ማለት እዩ። Elle a ይብለኹ። Il a፣ elle a፣ nous avons፣ nous avons፣ vous avez፣ vous avez ይጥቀም ኣለኹ ማለት እዩ። Ils ont ፕሉራል ትኾን ተሎ ያ፣ ils እንታይ ኢለ ነይረ? He። So they ይኾን ኣሎ፣ ኣወዳት ብቻ ብዙሓት ትኾን ተሎ። Ils ont። እዛ A ስለላ ርእዩ፣ ኣብ ፖንት እንታይ ኢና፣ I mean፣ ፈረንሳይ እንታይ እዮም ዝገብሩ? እዛ ናይ መጨረሻ ኮንሶናንት ወዲኣ ዝልቕፅል ቫወል ትኾን ተሎ ብሓደ መርጅድ ገይሮም እዮም ለንብቡ። So ils ont ይኾን ኣሎ። Elles ont ይኾን ኣሎ እዚ ማለት እዩ። Ils ont፣ elles ont። Right? So they are፣ they are ልማላ ኣክል። So ils ont፣ elles ont ይኾን ኣሎ እዚ። So ፖም ፋሚሊ ርእዩ፣ ኣብዛ j'ai ልበልኳ ነበርኩ፣ I have ልበልኩ ነይረ። I don't have ተለኹ ሃመይ ክጥቀም እየ? I don't have የብለይ። ኣለኒ j'ai ይብለኹ ማለት እዩ። J'ai un stylo ተይልኸ እንታይ? J'ai un stylo፣ I have a pen ማለት እዩ። I have a pen። Je n'ai pas un stylo ተይልኸ I don't have a pen። ኸዚ ኣጠቓቕማ ፎርሙላ እኒአዋ እዩ። እዛ ፎርሙላ እዚኣ ከርእየኩም። So avoir እኒአና፣ እዚ ዓብዪ ቨርብ እሱ መጀመርያ ክንፈልጦ እኒአና። Avoir ምስ ፈለጥና እዚ ለለ ብጣዕሚ ክቐለልና እዩ። Avoir ካብ être ለኒአና። Être ማለት ለለ verb to be፣ verb to be ናብ ምዃን ቨርብ። Je suis ማለት I am ማለት እዩ። Je suis la professeur ተይለ I am a teacher። Je suis étudiant ተይለ I am a student። Je suis étudiant። እዚኣቶም ለለ እንታይ እዮም ዝኾኑ መሲልኩም? Avoir ናብ ምዃን ቨርብ እዩ። ካሊእ ቨርብ ለኒኣትና ሓንቲ ሳልሰይቲ ዓባይ ቨርብ፣ እዚኦም ሰለስተ እዮም። ሳልሰይቲ ለለ verb to go እያ። እሳ ለለ aller ትበሃል። Aller to go እዩ። Right? So ፖም ፋሚሊ እዞም ሰለስተ ዓበይቲ ቨርብታት ምፍላጥ ካብኡ ላናጊስዩ ብቐሊሉ ፎርሙላ እኒአዎ ቃላት ብምውሳኽ ኣብ ሓፂር ግዜ ናብ ምንጋር ክእለትና ክዓቢ ይኽእል እዩ። So እዛ ላናጊስዩ ከርእየኩም እየ። Verb to be፣ verb to have ግን ግዴታ፣ ግዴታ ክንመሃሮ ክንፈልጦ እኒአና። ወይ ኣብ ዝቕፅል ለሰና ብስነ ስርዓት ከምህረኩም እየ። So እዚኣ ግን ኸዚ ለ ሰብስክራይብ ገበርዎ። ወዲያው ንለቀሉ ቪድዮ ምእንታይ ክበፅሐኩም። ተፈቲኹሞ ፈረንሰኛ ክመሃር ዝደሊ ዓይነት ሰብ ተሃልዩ ኣብ ዝተፈላለዩ ዓዲ ለሎ ሼር ብምግባር እዚ ሊንክ እዚ ብምልኣኽ ፖም ፋሚሊ ክትዕብይዎ እኒአኩም። So ላናጊስዩ ርእይዋ እዚኣ። Un፣ une ኢልና ኢና ወደ እንታይ ኢልና ነርና እዚአን? A ወይ an ንምጥቃም። And des እኒኣትና። ሎማዓንቲ ብዚአን ኢና ንርኢ ኣለና። So des ለለ እንታይ ኢልና ነርና? ፕሉራል ኢና ኢልና። So ኔጌቲቭ ትገብራ ተለና እንታይ ነእቲ ኣለና መሲልኩም? Ne pas ኢና ነእትላ። Ne እዚኣ እንታይ ትንበብ? Ne pas plus des ተእትላ። Ne pas plus des እዚኣ ለለ ቫውል ትኾን ተሎ። ቫውል ትኾን ተሎ እንታይ ኢና ነርና? እዞም ሓሙሽተ ቫውላት ፍሬንች ለተመሳሳሊ እዮም። እዞም ሓሙሽተ ቫውላት ንኣብነት A እኒአና፣ E እኒአና፣ I እኒአና፣ O እኒአና፣ U እኒአና። ተወሳኺ ለ Y እኒኦ። ኣብኣቶም ትኾን ተሎ ሲ እዚኣስ des ኣይንፅሕፎ እዩ። ክልተ ቫውል መብዛሕትኡ ግዜ ኣብ ፍሬንች ክልተ ተመሳሳሊ ቫውል ትኾን ተሎ ኣይፀሓፍን። እዛ ሓንቲ እንታይ ይገብርዋ መሲልኩም? ሃምዚኣ ይፅሕፉ እሞ ኣፖስትሮፊ እትላ እዚኣ። So ሃምዚ ብምፅሓፍ እዮም ዝቕፅሉ። So ርእዮ እዚኣ je n'ai pas ትኾንላ። እዚኣ ርእዮ je n'ai pas። ግዴታ ሲ እዚኣ ne እና pas ሲ ኣብ ማእኸል ቨርብ እያ ትለው። ቨርብ ናታ ኢለኩም ነይረ። Aller እኒኦ verb to go እኒኦ፣ être እኒኦ verb to be፣ avoir እኒኦ verb to have። እዚ ኸዚ avoir እዩ። J'ai እንታይ ኢለኩም ነይረ ዓንቶ። ኸዚ ርእዮ I have ክልተ ኮይነ ሲ j'ai ኢለ a እዩ ኣለኹ። ካብኡ ኸዚኣ ርእዮ ሃምዚኣ ስለ ዝኾነት ክልተ ቫውል ስለ ዝነበራና ሓፅር ኣቢለ እንታይ ኢለ ኣለኹ እዚኣ? J'ai ይብል ኣለኹ ማለት እዩ። J'ai፣ I have ማለት እዩ። J'ai፣ ርእዩ j'ai። J'ai un stylo ተይለ I have a pen እዩ። J'ai un frère ተለ I have a brother። J'ai une sœur ተለ I have a sister። ከዚ j'ai une sœur ኢለኒ ይኸዶ እዚኣ። J'ai une sœur ማለት I have a sister። J'ai une sœur, I have a sister። J'ai une sœur, I have a sister። ረዩ እዚኣ። J'ai une sœur, I have a sister ተለ I don't have ክጥቀም ተኮይነ ሲ ርእይዎማ ኣብዚኣ ማእኸል እንታይ የት ኣለኹ? Ne የት ኣለኹ። ኣብዚኣ እንታይ የት ኣለኹ? Pas የት ኣለኹ። ከምዚ ጌርና ኢና እዚ ኔጌቲቭ ፎርም ንሰርሖ ንኽእል። ኦራይት፣ እዚ ኔጌቲቭ ፎርም ብከምዚ መንገዲ ኢና ክንሰርሖ ንኽእል። ኣይተናቐንኩም። ኦራይት፣ ሶ እዚኣ ne pas ነእቲ ኣለና። Je ኢልና un pas። Je pas። ሶ je n'ai pas ኢና ኩሉ ሻዕ ኣብ ማእኸል ቨርብ ትኾን ተሎ። ከዚ I have, j'ai une sœur ኢሉ እኒኦ። I have a sister። I don't have ከእቲ ኮይነ ግን እንታይ ኣለኹ ኣለኹ? Je የእቲ እሞ ካብኡ ne ግዴታ የእቲ ኣለኹ ቅድሚ ቨርብ ወረ ne የእቲ ኣለኹ። Je n'ai የእቲ ኣለኹ። Je n'ai ካብኡ እዚኣ እንታይ የእቲ ኣለኹ? Un። Je n'ai un pas ግዴታ እዚኣ ልትኣቲ እኒኦ ኣብ መንጎ ቨርብ እየን ኣትያ ኣለዋ። N'ai pas, n'ai pas። Right, so je n'ai pas የእቲ ኣለኹ። Je n'ai pas de sœurs ተለ I don't have sisters የለ ኣለኹ። እዚ de እንታይ ኢለኩም ነይሩ? ፕሉራል እዩ። Je n'ai pas sœur ተለ ከዚኣ je n'ai pas sœur ተለ I don't have a sister ማለት እዩ። I don't have a sister። ፖም ፋሚሊ ሪኦ ቀላል እያ ፎርሙላ ተሪኹማ። Ne pas፣ ne ኢልኩም ኣብዚኣ ቨርብ ተእትዩ ካብ pas ተእቲ ኣለኹም። ፕሉራል ተኮይኑ de ተእቲ ኣለኹም። እንድሕር ዘይኮነለ je n'ai pas sœur ተልኩም I don't have sister። I don't have sisters ክብል ተኮይነለ de የእትላ ኣለኹ ማለት እዩ። እዚኣ ፖም ፋሚሊ je n'ai pas de sœurs ቀላል እያ እዚኣ። መጀመርያ እንታይ ኢና ክንፈልጥ ዝግበአና? ሳብጀክት እዩ። ሳብጀክት je, tu, il, elle, on, nous, vous, elles እዚኣቶም ብምልኦም ሳብጀክት ትፈልጥዎ። ካብኡ ብምቕፃል እንታይ ተእቲ ኣለኹም? Ne፣ ካብኡ እዚኣ ቨርብ ተእቲ ኣለኹም፣ ካብኡ pas ተእቲ ኣለኹም ማለት እዩ። ብጣዕሚ ቀላል እዩ። ራይት፣ ሶ ኣብዚ እንታይ ኢልና ኣሎ? Il n'est pas d'oncle ኢልና ኣሎ። Il n'est pas d'oncle። እሱ ሲ እንታይ የብሉ? ኣንክል የብሉ። ኣንክል እንታይ ኢልካ ነይሩ? ኣኮ። ሶ ኣኮ የብሉ ክብል ተኮይነ il n'est pas d'oncle ይብሎ። ኣኮስ የብሉን እዩ። ኦራይት፣ elle n'est እዚኣ o እያ ሪኣ ፖም ፋሚሊ ከምዚ ዓንቲ ወል ገለፅልኩም ELLES ትኾን ተሎ ኣብዚኣ ቨርብ ትኾን ተላ ማለት እዩ። ካብዚ ብሓደ ስለ ነንብቦ ils ont ኢል ንበብ። Ils ont, elles ont። ሶ ont እያ ትንበብ እዚኣ። ሶ ils n'ont pas de grands-parents። Ils n'ont pas de grands-parents ከዚ እንታይ ማለት እዩ? Il n'est pas de grands-parents። Il n'est pas de grands-parents። ፖም ፋሚሊ il n'est pas de grands-parents። Grands-parents እንታይ ኢለኩም ነይረ? Grands-parents፣ grands-parents፣ grandparents። ኣቦና ልቦኻ ኣቦ ወይ ልቦኻ እኖ፣ ራይት፣ ሃሙ grandfathers, grandmothers። So il n'est pas de grands-parents ተለ they don't have grandfathers, right? Grandparents, grandparents ማለት እዩ። So ኣብዚኣ ርኢ ፎርሙላ ne plus verb plus pas። ኩሉ ሻዕ ግን ሳብጀክት ክህሉ እኒኦ። ሳብጀክት ዝበልናዮም ኣነ፣ እስኻ፣ እስኺ፣ እሳ እዚኣቶም ሳብጀክት እዮም። ካብኡ ብምቕፃል እንታይ ተእቲ ኣለኻ? Ne። ኔጌቲቭ ትኾን ተሎ እዩ ግን እዚ ne፣ ካብኡ እዛ ቨርብኻ ትቕፅል፣ ካብኡ pas ተእቲ፣ ካብኡ ደስ ለለካ ዓይነት ተእቲ ኣለኻ ማለት እዩ። ፎርሙሉ እዚ ዝመስል ፖም ፋሚሊ። ግን ሓንቲ ነገር ኣብ ቀፃሊ verb to have እና verb to be ብደንብ ገይረ ከምህረኩም እየ። እዚ ብጣዕሚ ክቐለኩም እዩ። ካብኡ ሳብጀክትስ እኒኡና፣ I mean ኣድጀክቲቭስ እኒኡና። እዞም ኣድጀክቲቭ እዞም ብጣዕሚ ጠቐምቲ እዮም። ላይክ ቢዩቲፉል ልማል፣ ቆንጆ ልማል፣ ኣግሊ ልማል ክኾን ይኽእል እዩ። ነዊሕ፣ ሓፂር፣ ሃፒ፣ ሕጉስ ልማል ንሳቶም ክንመሃር ኢና። ካብኡ ብቐፂሉ፣ I mean ብቐሊሉ ንባዕልኩም ፎርሙላ ክትሰርሑ ትኽእሉ ኢኹም። I mean ንባዕልኩም ሰንተንስ ክትሰርሑ ትኽእሉ ኢኹም ፖም ፋሚሊ። ሶ እዚኣቶም ፎርሙላታት እዮም። ትምህርቲ የድልዮ እዩ፣ ፕራክቲስ የድልዮ እዩ። ልዕሊ ኩሉ ግን ፈረንሰኛ ኣብዚ ናብ ፖንት እዚ ትርእይዎ ኣለኹም ብጣዕሚ ቀሊል እዩ። ብቐሊል መንገዲ ከረድአኩም እየ። ሶ ንስኻትኩም ክትመሃሩ ትደሊኹም ከዝለ ሳብስክራይብ ግበሩ ኢኹም፣ ላይክ ግበሩዋ። ራይት፣ ሶ ኮመንት ፀሓፉ ቀፃሊ ክትመሃርዎ ትደልዩ ዓይነት ለሰን እንተሃልዩ። ለዕርክትኩም ፈረንሰኛ ክመሃሩ ድሌት ዘለዎም ሰባት ብቐሊል መንገዲ ኣብ ፖንት ፋሚሊ፣ ራይት፣ ፖንት ስኩል ኦፍ ላንጉጅስ ኢሎም ሳብስክራይብ ብምግባር ክረኽቡና ይኽእሉ እዮም። ሶ ፖም ፋሚሊ ነበረና ፃንሒት ብጣዕሚ እየ ለመስግን። Thanks a lot። Merci beaucoup። ሶ merci ማለት ቴንክ ዩ ማለት እዩ። Beaucoup እንተኮይኑ ለለ so much ማለት እዩ። ሶ thanks a lot ክብል እንተኮይኑ ወይ thank you so much ክብል እንተኮይኑ እንታይ ኢሉ ኣለኹ? Merci beaucoup። Merci beaucoup። See you next time ፖንት ፋሚሊ።